ምስ መንግስቲ ፌደራል ርክቦም ከም ዝበተኹን ዘዘራርብ ጉዳይ ከም ዘይብሎም ድሕሪ ሕዚ ከም ዘይዕገስዎን ከም ዝዋግእዎን እዮም እናተሓነዩ ቀንዮም ኣጽናትን ስርዓት ብቐጥታን ብተዛዋርን ምዝማር ዘለዎ ኣካል ዓቕሚ ትግራይ ኣይኮነን ዓቕሚ ሰላይሱ ኣነ ሃምናየ ለታደሰ ሃምዚ ኣኽሳር ቁርጽ ቢሎም መደውሬ ወሕዋት ደስ ብለኝ ጌታቸውን ኣብዝርያ ጌታቸውን ዓሲሎም ኣብኡ ጠንበስበሱ ዘለው ወደ ገብና ተባሃሉ ጽውዕ ዝራኸስ ዘለው እንኳ ጣን ዛዕክል ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደም ንተወሰኽቲ 6 ኣዋርሕ መራሕቲ ጊዜያዊ ምምሕዳር ኮይኑ ክቕጽል ከም ዝተወሰነም ካብ ኣዲስ ኣበባ ተሰሚዑሎም ጀነራል ታደሰ ወረደ ሎሚ ሰሉስ ኣብ ቤት ጽሕፈት ቀዳማይ ሚኒስትር ተረኺቦም ቀዳማይ ሚኒስትር አብይ አሕመድ ፊልድ ማርሻል ቡርሃን ጁላን ኣማኻሪ ጉዳያት ምብራቕ ኣፍሪቃ ንቀዳማይ ሚኒስትር ኣቶ ጌታቸው ረዳን ካልኦት ሰበስልጣናት መንግስቲን ኣብ ዝተረኸብሉም ናይ ዝሓለፈ ሓደ ዓመት ስራሕቱ ኣፈጻጽሞም ብዝርዝር ከም ዘቕረበ ሰሚዕና ኣለና እቲ ፕሬዚደንት በይኑ ካብ ከተማ መቐለ ወፂኦም ምስ መንግስቲ ፌደራል ኣብ ኣዲስ ኣበባ ተራኺቦም ዝርዝር እዋናዊ ኩነታት እውን ከም ዝተዘራረበ ተገሊጹ ዘሎ እዚ ድማ ኣብ መንጎ ህወሓትን መንግስቲ ፌደራል ወጥሪ ኣብ ዝሓየለሉ መፂኡ ዘሎ ኣገዳሲ ምዕባለ እዩ እዚ ከምዚ ኢሉ እንከሎ ድማ ህወሓት ቅድሚቲም 5 ዓመታት ትግራይ ጥራሕ ኣብ ዘካየደቶ መረፃ ተዓዊቱ ዝነበረን ብውዕሊ ፕሪቶሪያ ዝፈረሰን ነበር ምምሕዳር ስልጣን ንክቆጻጸር ከም ዝተወሰነ ተገሊጹ ኣሎ ቀንዲ መራሕቲ ህወሓት ለምቕነ ኣብ ዘካየድዎ ኣኼባታት እቲ ነባር ዝብልዎን ብስምምዕነት ፕሪቶሪያ ብሽርሒ ክፈርስ ተገይሩ ዝብልዎን መንግስቲ ናብ ቦትኡ ክምለስ ከም ዝወሰነም ብዘይ ስርዕ መንገዲ ኣብ ማሕበራዊ መራኸቢታት እናተገለጸ ቀንዮም ህወሓት ቀጻሊ መንግስቲ ትግራይ ዝምልከት ውሳነ ከም ዝበጽሐም እቶም ሓደሽቲ ምዕባለታት ኣመልኪቶም ዘሎም ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት እቲ ኣብ ፕሪቶሪያ ብሽርሒ ንክፈርስ ተገይሩ ዝብልዎም እቲ ብጳቂመን 2012 ብመረፃ ተጣይሹ ዝነበረ መንግስቲ ክልል ትግራይ ዳግም ናብ መንግስትነት ንክምለስ ከም ዝወሰን እዮም በዚ ድማ ሎምቕነ ሚስጥራዊ ዝተባሃሉ ኣኼባታት መራሕቲ ህወሓት ከም ዝተኻይዱን እቲ ነበር ቤት ምክሪ ዳግም ንክጽዋዕ ከም ዝረዳዳዩም እቲ ካብ መቐለ ዝወፀ ጸብጻብ ምልክት ዘሎ እዚ ድማ ነቲ ጀነራል ታደሰ ወረደ ዝመርሖ ጊዜያዊ ምምሕዳር ካብ ጽባሕ 30 መጋቢት ዕድመ ስልጣን ይእክል ብምህላውን መንግስቲ ፌደራል ስምምዕነት ፕሪቶሪያ ኣፍሪስዎ እዩ ዝብል መደምደምታ ስለ ዘሎም እዩ ዝብሎም እቶም ምንጭታት ዜና ብመሰረት እቲ ተሓሲቡ ዘሎ መደብ ድማ ዶክተር ደብረጽዮን ገብረ ሚካኤል ዳግም ፕሬዚደንት መንግስቲ ትግራይ ክኸውን ከም ዘኽእል እዮም ካብ ቤት ጽሕፈት ህወሓት ብመሰረት ናብ ኩለን ምምሕዳር ከተማታትን ወረዳታትን ጣብያታትን ዝተላኣኸ ህጹጽ ትእዛዝ ድማ እተን ብስምምዕነት ፕሪቶሪያ ዝፈረሳ ብመረፃ 2012 ተጣይሸን ዝነበራ ኣብያተ ምክሪ ናብ ቦተአን ክምለሳ ተወሲኑሎ ዝብል እዮም በዚ ድማ ምምሕዳር ከተማታት ህጹጽ ጉባኤ ቤት ምክሪ ኣካይደን እቲ ብመረፃ ተጣይሹ ዝነበረ መንግስቲ ናብ ቦትኡ ክምለስ ብህጹጽ ጻውዒት ተቕሪበን እዚ ውሳነ ኣብያተ ምክሪ ነቶም ቅድም ክብሉ ዝወፁ ዝነበሩ ሓበሬታ ዘጠናኽሩ ከም ዝኾነን ኣብ ትግራይ ጎንፂ ከይላዕ ድማ ከቢድ ስጋኣት ዝፈጠረን ኮይኑሎ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ጸብጻብ ሕሉፍ ኣፈጻጽማ ስራሕ ካቢኔኡ ንቀዳማይ ሚኒስትር ዶክተር አብይ አሕመድ ድሕሪ ምቕራቡ ጻኒሒት ጊዜያዊ ምምሕዳር ትግራይ ድማ ንክናዋሕ ተወሲኑ ዘሎ ብድሌት ውድብ ህወሓት ናብ መዝነት ተሓርዩ ብቀዳማይ ሚኒስትር አብይ ቅቡልነት ረኺቦም ኣብ ስራሕ ጸንሐ ፕሬዚደንት ታደሰም ዳግማይ ጻንሒቱ እንተተናዊሑ ቅቡልነት ከም ዘይህልዎም ናብ ውድብ ህወሓት ቅርበት ዘለዎን ሚድያታት እናገለጻ ዝጸንሐ ኮይነን እዚ ዕላዊ ምዃን ድማ ኣብ ትግራይ እንታይ ዓይነት ውጽኢት ይህልዎ ተጽቢት ተገይሩሎ ላዕለዎት ኣመራርሓ ህወሓት ለምቕነ ኣብ ሚድያታት ኣብ ዝህቦ ዘለዉ ቃለ ምሕታት ምስ መንግስቲ ፌደራል ርክቦም ከም ዝበተኹን ዘዘራርብ ጉዳይ ከም ዘይብሎም ድሕሪ ሕዚ ከም ዘይዕገስዎን ከም ዝዋግእዎን እዮም እናተሓነዩ ቀንዮም ፕሬዚደንት ታደሰ ወረደ ንቐጸልቲ 6 ኣዋርሕ ፕሬዚደንት ጊዜያዊ ምምሕዳር ኮይኑ ክቕጽል መንግስቲ ፌደራል ምውሳኑ ህወሓት ኣቐዲሙ ከም ዘይቕበሎ ብሚድያታቱ ዓቢሉ እናገለጸ ይመጽኦም ስልጣን ምምሕዳር ክልል ትግራይ ድማ ኣብ መንጎ እቲ ጀነራል ታደሰ ወረደ ዝመርሖ ጊዜያዊ ምምሕዳርን ደገፍቱ ኣመራርሓ ሰራዊትን ከምኡን ቤት ጽሕፈት ህወሓትን ደገፍቶም ኣመራርሓ ሰራዊትን ከቢድ ውሽጣዊ ንሕንሕ ከም ዝጸንሑ ዝግለጽ ንጀነራል ታደሰ ወረደ ዝድግፉ ላዕለዎት መራሕቲ ሰራዊት ከም ዘለውን ንቤት ጽሕፈት ህወሓት ተኣማንነቶም ዘረጋገጹን ሕዝቡን ህወሓት ስልጣን ምምሕዳር ክርከብ ኣለዎ ዝብል ቋም ዘሎም ኣመራርሓ ሰራዊት ዘለዎም ኣዘዝቲ ከም ዘለውን እዚ ድማ እቲ ንሕንሕ ስልጣን ዘርኢ ምዃኑ እዩ ታደሰ ወረደ ናይ ስልጣን ግዚኡ ተናዊሑ ኣሎ ድሌቱ እዚ ታደሰ እታ ቀሪያ ለላ ትግራይ በቲኑ በታቲኑ ምስ ፌደራል መንግስቲ ኣለኹ ላበለ ምስ ህወሓት ኣለኹ ላበለ ምስ ሻዕብያ ኣለኹ ላበለ ትግራይ መንእሰይ ለይብላ ትግራይ ምሁር ለይብላ ትግራይ ትሕቲ ኤርትራ ለደቐቐት ትግራይ ፈጢሩ ተገዘትና ጉዙኣት ዝኾኑ ተጋሩ ምፍጣር እዩ ዓላሙ ተሳኺዑ ኣሎ ስለዚ መንእሰይ ትግራይ ድሕሪ ሕዚ ካብ ፌደራል መንግስቲ ምፅባይት ይኾነይ ተወዲብኻ መንገዲ ለዓፀኻ ኬላታት ለዓፀኻ እምኒ ሒዝኻ ታደሰ ወይም እቲ ጉጅለ ኣብ ደጀን ዘሎ በሎ ኣባረሮ እዚ መልእኽቲ ባይዘወይ ምክንያቱም ፌደራል መንግስቲ ኣብ ዝሓለፉ ዓመታት ቢልዮን ኣማይቲ ቢልዮናት
كسيرو أفتيسيو هذه زي كسر هذه أبتقرأي كده مو يدلي سلازي تايو تادس ورده سرعي سرع ليو التنحكم التقرأي بفتار شبا تقرأي مفتار شبا منسي تقرأي مفتار خلصاسنا خلصوس لغنا تولدي مفتار ليتي تولدي مفتار لما لنا قراص عور حنكاس جنريشن مفتار تساقع لنا ازي شدي سورة يتوزعون يوم تعال شدي سورة عندنا تايو لك تايو كوزاو ايردني حوات تادسه قبل وديو يا سبحان الله قدايو انا همنايه لتادسه همزي اخسر قرص بيلو مدوري وحوات دس ملني ملختي زي عقم تግራይ ማለት ማ عقم صلاء ዘይኮነ ሓይሊ ማለት እዩ ምስናይ አዲስ አበባ ዘሎ ስርዓት አጽናትን ስርዓት ብቀጥታን በተዛዋወር ምዝማር ዘሎ አካል عقم ትግራይ አይኮነን عقم صلاء እሱ አውዚው ንጹር ንሃንገብር ማለት እዩ ሶ ኑር ዘይ ትኑር ዝበሃል ዘይተሳገረ ሓይሊ ግን ሓይሊ ትግራይ ሓድነት ናይ ትግራይ ግዛታዊ ሓድነትና ናይ ትግራይ መንግስቲ የድሊ ኢሉ ዝሓስብ አካል ትግራይ ከም ብሄር ደው ክትብል ኣለዋ ከም ብሄር ጠጠው ኢላ ክትቅፅል ኣለዋ ኢሉ ዝኣምንን ዝቃለስን ዝኾነ ሓይሊ ትግራይ ዓቕሚ ትግራይ ካብዚ ወፃኢ ዞም ኑራት ተሳጊሩ ቶም ደባት ቶም ብሄራዊ ደባት እንብሎም ዘይስገሩ ነብሩ ተሳጊሩ ናብ ደም በፅንተ ዝኣተው አካል ግን ኣነ ከም ዓቕሚ ትግራይ ኣይኮንኩን ዝርዮ እዚ ዓቕሚ ፀላኢ እሱ ስለተሓቆፈን ዘይተሓቆፈን ኣይኮነን ንብል ዘለና እቶም ንትግራይ እሙናት ዝኾኑ ሓይልታት ንትግራይ ዝቃለሱ ሓይልታት ግን ናይ ግድን ክሕቆፉን ኣካልቲ ብሄራዊ መሪሕነትን ኮይኖም ክቕፅሉ ከም ዘለዎም ይኣምን ብዙ ግልፂ ክንገብሮ ስለ ዘለና ማለት እዩ ብስም ዓቕሚ ምትእኻብ ናይ ደንበ ምትሕዋስን ፋልነትን ፈጢርና ብሄር እዚ ክነጥፎ ኣይኮናን ከምኡ ኣይኮነን ክኾን ዘለዎ ማለት እዩ ነዚ ኩነታት እዙይ ዝምጥን ብሄራዊ መሪሕነት የድልየና እዩ ዘሳግር ብሄራዊ መሪሕነት ናይ ተጋሩ ማለት ኣትሊስት ብተጋሩ ቅቡልነት ዘለዎ እዚ ክንፈጥሮ ንኽእል ብመረፃ ክንገብረ ይንኽእልና እዚ ክፍጠር ዝኽእል ሓደ ካብታ ሸዊት ዝበልካያ ካብ ቁሸት ጀሚሩ እናተመራረፀ ዝመፀሉ መንገዲ ምፍጣር ይከኣል እዩ ካሊእ ጎና ጎኒ እውን ካብ ኩሎም ኣካላት ካብ ናይ ሲቪልን ካብ ናይ ፖለቲካ ካብ ናይ ካሊእ ናይ ኤሊት ባርጌን እውን የድልየና እዩ ብኮንሰንሰስ ኢና ክንፈጥር ንኽእል ሕዚ ቅቡልነት ዘለዎ መሰጋገር ምምሕዳር ክንፈጥር ንኽእል ብኮንሰንሰስ ጥራይ ብምትእማን ጥራይ ብሕጊ ቅቡልነት ዘለዎ ምምሕዳር ክንተክል ኣይንኽእልን ሶቨር ሕዚ ታስተርፈና ዘላ ዕድል ሓንቲ እያ ትመስለኒ ተጋሩ ተኣማሚና ኣብ ስምምዕነት ወይ ከዓ ምርዳእ በፂሕና እንቕበሎ ምምሕዳር እንትፍጠር እዩ ዓቕሚ እውን ዝህልዎ ቅቡልነት ጥራሕ እውን ኣይኮነን ዓቕሚ እውን ይህልዎ ማለት እዩ ቅቡልነት ይህልዎ ዓቕሚ ይህልዎ ልዕሊ ኩሉ ግን ብሕጊ እውን ቅቡልነት ዘይብሉ ብኮንሰንሰስ ወይ ከዓ ብምርዳእ እውን እቲ ብሄር ዘይተቐበሎ እንድሕር ኮይኑ ዝኸውን ወታደራዊ ሓይሊ እዩ ማለት እዩ ስለዚ ካብ ናይ ወታደራዊ ምምሕዳር እውን ክንወፅእ ፖለቲካና እውን ናብ ናይ ሲቪል ምምሕዳር ኮይኑ ንክቕፅል ብጣዕሚ ወሳናይ ስለ ዝኾነ እቶም ንጌታቸው ነብዝርያ ጌታቸውን ዓሲሎም ኣብኡ ጠንበስበሱ ዘለው ወደ ገብና ተባሃሉ ዝፅውዕ ዝራኸሱ ዘለው እንኳ ሕርጮም ኣራጊፎም ምስ ወድኡ ኩሉ ዝበሃል ኢሎም ምስ ወድኡ እንታይ ከም ዝበፅሖም ፅባሕ ንግሆ ባዕሉ ዝተረኪብዎም ዘሎ ሓይሊ ዝፈልጣ ባዕሉ እታ ውሳነታ ፍርዲ ዝፈልጣ ስለዚ እዚ ኣብ ሓራ መሬት ኢሉ ከይዱ ዘሎ ሓይሊ ነቶም ምስኡ ዝነበሩ ዘይመሓረሙስ ኣነ ድኩዑ ዝገበርክዎ እሞ ቂም ዝቋፀረለይ ዕድል እንተረኺቡ ክምሕረሉ ኢሉ ክሓስብ ዘለዎ ኣይመስለንን ደንቢ ስኽን ኢልካ ምሕሳብ ከድልዮ እዩ ስኽን ኢሉ ሓሲቡ ህዝበይ ዝረኸባ ምስ ህዝበይ ኣብ ዓደይ ኢሉ እዩ ክውስን ኢለ ተስፋ ዝገብር እቶም ውልቀ ወንጀለኛታት ግን ኦረዲ ወንጀሎም መጣናኸይሎም ክቕፅሉ ከም ዝኽእሉ ይግምት እየ ግን ውልቀ እዮም
እምበር ንወደን ጥሩደዳ ናብ ኣብይ ከይዶምስ ከምኡ ምኾኑ ንበርሀ ከምኡ ክኾኑ ኣብኡ ንነዊሕ ግዜ ክቕፅሉ እዮም ኢለ ክሓስብ ሲልካ ናይ ህልኽ ናይ ቦተኹ ኮይኑ ናይ ህልኽ ተይሓሰብካሉ ተየስተንተንካዮ ብስምዒታውን ዝውሰን ግብታውነት ግብታዊ ውሳነ እዩ ካብ ግብታውነተይ ይሓልፍ